ኣይትፍርሑ እመኑኒ እቲ ዘጨንቐኩም ነገር ኣይወርሰኩምኒ እቲ ዘፈራርሓኩም ነገር ከዓ ኣይቀትለኩምኒ ኣብ ህይወትኩም ዝኸውን ነገር እግዚኣብሔር ዝበሎ ጥራሕ እዩ ዝኸውን ብርግጽ ሓደ ግዜ ላዕልን ታሕትን ክትብል ትርጉም ህይወት ዝተፋእካ ግዜያት ኣሎ ስራሕ ትስእነሉ ግዜያት ኣሎ ገንዘብ ዘጸግመካ ሓደ ግዜ ናብራኻ ክፍርጥዓካ ክእል እዩ ብመጻኢ ደቅኻ ክትሓስብ ምስቲ ዘለካ ኩነታት ህይወት እቲ ናብራ ከፍርሃካ ክእል እዩ ወይ ከዓ እቲ ነገር ከፍርሃካ ክእል እዩ ፍርሃት ክደራረበካ ይኽእል እዩ ፍርሃትካ ከቃልላ ኣይኮንኩን ዝዛረብ ዘሎ ፍርሃት ዝሳብስታኒ ዝኾነ ነገር ኣእምሮኻን መንፈስካን ስጋኻን ጨቢጡ ዝሕዝ ነገር እዩ ላዳ ፍርሃት ኣብ ውሽጥና ተኣትዩ ክሳብ ኣእምሮና ክስተና ክእል እዩ ከምኡ እውን ናይ ውሽጢ ሕማማት ከምፃልና ክእል እዩ ከም በዓል ደም ብዙሒ ሽኮር ዝኣመሰሉ ሕማማት ከስዕበልና ክእል እዩ ኣብኡ ብዝኸፍአኻ ነርብና መጨቢጡ ናይ ንኣካላትና ከልምሰና ክእል እዩ ግና ሎም መዓንቲ ካብ ፍርሃት ዘውፃና ቁልፊ ዝኾነ ነገር ክነግረኩም ፍርሃት ከም ፍርሃት ኮይኖም ነብስና ዝኣቱ ሓደ ሓበሬታ ምስ መጻና ከም ልክዕ ተቐቢልና ብኡ ክንሓስብ ምስ ጀመርና ጥራሕ በቲ ዝመጻና ሓበሬታ ብኡ ክንሓስብ ብኡ ክንቋዝም ብኡ ክንጭንቕ እንተጀሚርና ፍርሃት ኣባና ቦታ መሓዝ ይጅምር ስለዚ ኣብ ትሰምዕዎ ኣብ ትሪእዎ ሕማቕ ሓበሬታ ክትጥንቀቑ ኣለኩም ሽግራት እንተጋጢምኩም ግና ሽዑ ግን ከምዚ ዝብል ቃል ክዝክሩ ኣለኩም ዘይፈቓደይሲ ሓንቲ ነፍሲ እኮ ትወድቕ የላን ኣሽምካይ ነፍስኹም ፀጉርኹም ከማን ብዘይፈቓደይ ትወድቕናኒ ዝብል ስለዚ ኣይትፍርሑ ብዘይ ፍቓድ ኣምላኽ ዝኸውን ነገር የለን ኩሉ ዘጋጥመኩም ዘሎ ነገር ኣምላኽ ይፈልጦ እዩ ንማልባት በቲ ሽግርቲ ይምህረኩም ኣለኹ ስለዚ ኣይትጨነቑ ኣይትፍርሑ ግን ሓደ ነገር ክምሕፀነኩም ፍርሃት የጨነቕኩም እንተሃልዩ ኣብ ፊት መስትያትኩም ኮንኩም ነብስኩም እንዳተመልከትኩም ንገጽኩም እንዳረኣኹም ከምዚ ኢልኩም ነብስኩም ንገርዎ ኣብ ህይወተይ ዝኸውን ነገር ኣምላኽ ይኹን ዝበሎ ጥራይ ዝኸውን ብምባል ንገዛእ ርእስኩም ንገርዎ ኣብ ዘለኹም ሰላምን ጥዕና እንዳተመልኹ ባይ ካብ ሓወኹም ይኤል ከምዚ ዓይነት ቪድዮታት ክበጻሕኩም ተደልዩም ኣብ ኤሪኤል ቻነል ሓደሽቲ ዝኾንኩም ሰባት ሳብስክራይብ ምግባር ኣባልነትኩም ግለጹ